ዓለም ብመሰረት በፂሓቶ ዘላ ምዕባለ ቴክኖሎጂ ህይወት ደቂ ሰባት ኣብ ምቅላል ዓብይ ኣስተዋፅኦ ከም ዝገበረ ይዝንገር። ብፍላይ ምስ ማሕበራዊ መራኸቢታት ተተሓሒዙ ዝመፀ ለውጥታት ኣብ ንግዲ፣ ትምህርቲ፣ ስራሕ፣ ስነልቦናዊ ምኽሪ፣ ስፖርትን ካልእ ዓውድታትን ንመዓልታዊ ምንቅስቓስ ደቂ ሰባት ክሕፅሮን ግዜን ገንዘብን ቆጣቢ ክኸውን እዩ ዝረአ ዘሎ። ብመገዲ ማሕበራዊ ገጻት ናብ ህቡብነት ዝመፁን ነቲ ኣጋጣሚ ናብ ረብሓ ብምቕያር ቢልዮነራት ዝኾኑ ውልቀ ሰባት ኣዝዮም ብዙሓት እኳ እንተኾኑ ናይ ዝተወሰኑ ግን ዓለም ከዛርብን መዓልታዊ ኣርስታት ክሰርሕን እዩ ዝረአ ዘሎ። ኣብዚ ንከም በዓል ካቢ ሌይም፣ ቤላ ፖርችን ካልኦትን ከም ኣብነት ክንጠቅስ ንኽእል እኳ እንተኾና ካልኦት ብዙሓት ነዚ ማሕበራዊ ገጻት ዝተቆፃፀሩ ከም ዘለውን ጥቀስ እዩ። እዚ ዓውዲ ንኣዳለውቲ ቪድዮታት ብዘዳለዎ ሰፊሕ ናይ ስራሕ ዕድላት ብርክት ዝበሉ ቁፅሪ ሰባት ካልእ ሞያኦም ገዲፎም ክሰርሕሉ ዝረኣዩ ኮይኖም ብዙሓት ብውልቂ ብደረጃ ስድራ ቤት መጻምቲ መሳርሕቲ ቪድዮታት ከዳልውን ናብ ህዝቢ ዓለም ከብፅሑን ከም ዝኽኣሉ ይንገር። ከም ውፅኢት ናይ ዝግበር ፃዕርታት ድማ ሰባት ኣብ ቤቶም ኮይኖም ክመሃሩሉን ክዘናግዑሉን ኣኽኢልዎም ከም ዘሎ ይዝረብ። ንሎሚ ብዛዕባ ተን ዕለታዊ መዛረቢ ማዕከናት ዜና ዝኾና ዘለዋ ኪም ካርዳሽያንን ካይሊ ጀነርን ዝተባሃላ ኣሕዋት ዝድሰስ ትሕዝቶ ሒዝናልኩም ቀሪብና ኣለና። ክሳብ ፍጻሜ መደብና ክትከታተሉና ብኽብሪ ንዕድም። እዘን ወትሩ ኣብ ማሕበራዊ ገጻት ብዝልጥፍኦ ስእልታት ቪድዮታት ብዝገብርኦ መዋዕውዕን ቃለ ምሕትታትን መዛረቢ ዝኾና ክልተ ኣሕዋት ዘወርቲ ናይ ኢንዱስትሪ ስነ ፅባቐ ኮይነን ምህላውን እዩ ዝግለጽ። ምንጪ ሃብተን ካብ ንግዲ መበገሲ ህቡብነተን ግን ንጹር ዘይኮነ ዘን ኣሕዋት ሚልዮናት ዝቑፀር ተኸታሊ ዘለወን ብምዃነን ምስ ቀዳሞት 10 ፀለውቲ ሰባት ዓለምና ዝርቆሓሉ ግዜ ርሑቕ ክኸውን ከም ዘይክእል እዩ ዝዝረብ። ኣብ ነፍሲ ወከፍ ዝገብርዎ ምንቅስቓስ ቪድዮ ከይተቐርፃ ዘይውዕላ ኪምን ካይሊን ነዛ ምስ ሞባይልን ኢንተርነትን ምትእስሳር ኣሒላ ዘላ ዓለም ኣብ ምክትታለን ክትኣቱ ከም ዘገደዳ እዩ ዝንገር። እዘን ኣሕዋት ዝያዳ በቲ ኪፒንግ ኣፕ ዊዝ ዘ ካርዳሽያን ዝብል ሪያሊቲ ሾው ዝፍለጣ ኮይነን ኣብ መላእ ዓለም ብዙሕ ዝቑፅሩ ተኸታሊ ከም ዘለወን እዩ ዝዝረብ። እዘን ብዘይ ዝኾነ ሞያ ናብ ተፈላጥነት ዝመጻ ኪምን ካይሊን ኣብዚ እዋን ወነንቲ ቢልዮናት ዶላራት ኮይነን ምስ ብዙሓት ሰበስልጣናትን ሃብታማትን ዝዓለምና ክስርዓ ከም ዝኽኣላ ይንገር። ስድራ ቤት ኪምን ካይሊን ካብቲ ሚልዮናት ተኸታታሊ ዘለዎ ሪያሊቲ ሾው ጥራይ ዓመታዊ $30 ሚልዮን ዘእቱ ኮይኑ ብዝተፈላለየ መገዲ ዝርከብ ተወሳኺ ኣታዊታት እውን ኣብ ምድላውቲ ቪድዮ ብምውፋር መሊሰን ዓለም ኣዒንታ ናብአን ከተዝውር ከም ዝፅዕራ እዩ ዝሕበር። ኪምን ካይሊን ኣብዚ እዋን ኣብ ዓለም ዓበይቲ ካብ ዝበሃሉ ናይ ፋሽንን ሜካፕን ትካላት ዝውንና ኮይነን ኣብ ትሕቲአን ብርክት ዝበለ ናይ ስራሕ ዕድላት ከፊተን ሰራሕተኛታት ቆፂረን ከም ዘስርዓ እዩ ዝንገር። እዘን ነፍሲ ወከፈን ኣብ ኢንስታግራም ካብ 270 ክሳብ 290 ተኸታሊ ዘለወን ኣሜሪካውያን ኣብ ውልቃዊ ህይወተን ልዕሊ ካልእ ኣባል ናይታ ስድራ ዝቀራርባን ዘዕልላን ከም ዝኾና እዩ ዝንገር። እዘን ብኣደ ጥራይ ኣሕዋት ዝኾና ካብ ዝተፈላለዩ ሰቡት ዝተወልዳ ኪምን ካይሊን ማዕረ ዓለም ክስሕብ ዝኽኣለ ዝምድናታት ንምስራተን ክሳብ ሎሚ ሕቶታት ክፈጥር ተራእዩ። ኪምን ካይሊን ካብ 2 ሰቡት ዝውለዳ ብምዃነን ኣብ ብዙሕ ነገራተን ክናቑራ ዝተጸበየን ብዙሕ ሰብ ብምንባሩ ድማ መልሲ ትሕቶ ብመገዲ ማዕከናት ዜናን ፓፓራዝን ከም ዝጻረዩ ተገይሩ። ምክንያት ምቅርራብን ድማ ካብታ ከም ኣቦን ኣደን ኮይና ዘዕብየተን ክሪስ ጀነር ዝተባሃለት ወላዲተን ዝረኸብዎ ፍቕርን ምንክብኻብን ክኸውን ከም ዝኽእል ብዙሓት ጉዳይን ዝተኸታተሉ ግምታቶም ክህቡ ተራእዮም እዮም። ምንባራ ዝዝከር ኮይኑ ድሕሪ ምውላድ ኪም፣ ኮርትኒ፣ ኮልን፣ ሮበርትን ግን እቶም መጻምቲ ብዙሕ ከይጸንሑ ክፋትሑ እዮም ተራእዮም። ነዞም 4 ደቂ ሒዛ ምስ ህይወት ክትቃለስ ዝተገደደት ክሪስ ካልኣይ ሓዳር ክትምስርት ከም ዘለዋ እያ ምስ ነብሳ ድሕሪ ዝተወሰነ ግዜ ድማ ምስ ብሩስ ጀነር ዝተባሃለ ኣሜሪካዊ ሓዳር ብምግባር ንካይሊን ኬንዳልን ዝተባሃላ ደቂ ኣንስትዮ ክትወልድ ካለት። ምስ ግዜ ምስቲ ዳሕረዋይ በዓል ቤታውን ስምምዕ ዘይፈጠረት ክሪስ ነታ ብምዉቕ ፍቕሪ ዝመስረተታ ቤቶም ፋሕ ክትብል ድሕሪ ምፍራዳ ነቶም 6 ደቂ ሒዛ ከም ብሓድሽ ናብራ ክትጅምር ተገደደት። ወላ እኳ ዝተወሰነ እዋን ናብ ሓዳሮም ክምለሱ ተስፋታት ትገብር ተነበረት ብሩስ ግን ካልእ መደባት ብምሓዙ ጠቕሊላ ክትቀብጾ ከም ዘለዋ ተረድአት። እቲ ዝገርም ድማ እቲ ነተን 2 ደቃ ዝወለደ ብሩስ ኣብዚ እዋን ጾታኡ ናብ ሰበይቲ ቀይሩ ናቱ ህይወት ይመርሕ ብምህላው ክሪስ ከም ኣቦ ደቃ ክትጥምቶ ከም ዘይሓገዛ ይሕበር። ኪምን ካይሊን ብሓፈሻ ድማ እተን ካብ 2 ሰቡት ዝተወልዳ ደቂ ኣንስትዮ ዘለወን ምውህሃድን ፍቕርን መላእ ዓለም ክኽተለን ካብ ዝገበረ ሓደ ነጥቢ ከም ዝኾነ እዩ ዝንገር። ወላ እኳ ነፍሲ ወከፈን ናተን ኣገራሚ ዝኾነ ህይወት ዘለወን እንተኾና ብሓባር ኮይነን ዝሰርሕኦ ስራሓት ግን ነቲ ጉዳይ ካልእ መልክዕ ክሕዚ ገይርዎ ከም ዘሎ እዩ ዝዝረብ። ካብ ናይ ኩለን ብዝተፈለየ ድማ ድሌታትን ስምዒታትን ኪምን ካይሊን ተመሳሳሊ ብምዃኑ ዝያዳ ቀራርባ ዝገበረን ረቑሒ ከም ዝኾነ ድማ ይንገር። ኣብ ኮስሜቲክስን ሜካፕን ዘለወን ፍቕርን ተገዳስነትን ተመሳሳሊ ክኸውን ብምኽኣሉ ኣብዚ እዋን ወነንቲ ናይ ሜካፕ ብራንድታት ክኾና ክኢለን ከም ዘለዋ ይሕበር። ኪም ነቲ ብKKW ቢውቲ ዝፍለጥ ትካል ክትውንን ከላ ካይሊ ድማ ነቲ ብካይሊ ኮስሜቲክስ ዝፍለጥ ትካል ክትምስቶ ከም ዝኽኣለት ይዝረብ። ናይ ካይሊ ሞዴል ብምዃና ካይሊ ብዙሕ ካብኣ ክትወስዶን ክትመሃሮን ትደሊ ነገራት ከም ዘለዋ ይዝረብ። እታ ወትሩ ዛዕባታ ስድራ ቤት ዝኾነት ብዘይ ምኽንያት ዝሃበት ኪም ነፍሲ ወከፍ ደቂቕ ዓብላሊት ብምዃና ካይሊ ሓደ መዓልቲ ከምኣ ክትከውን ባህጊ ከም ዝሓደራ እዩ ዝንገር።
ንሓፍታ ንምምሳል ዝገበረቶ ጻዕርን ድኻምን ሎሚ ብዝተወሰነ መልክዑ ንሓፍታ ክትበልጻን ቅልጡፍ ዕቤት ከተርእይን ኣኺልዋ ምህላውን ይዝረብ ወላ እኳ ካይሊ ንኪም ተኸቲላ ዝዓበየትን ብኩሉ ነገራታ ስዒባታ ዝሓለፈታ ትኹን እቲ ኣብ ግዜ ስነት ዝሃነፅኦ ፍቕሪ ግን ክሳብ ሎሚ ናቕ ክብል ከም ዘይካለ እዩ ዝንገር ተወሳኺ ክልቲአን ኣብ ናይ ነፍሲ ወከፍ ማሕበራዊ ገጻት ስሕት ኢለን ክጠቓቕዓን ክወዳደሳን እውን ይረኣየን እዘን ባህርያዊ ጽባቐ ንጎኒ ገዲፈን ብፕላስቲክ ሰርጀሪ ዝተሰርሐ ኣሕዋት ብተደጋጋሚ መጥባሕትታት ከም ዘካይዳን ቀሊል ዘይበሃል ኣሽሓት ዶላራት ከም ዘጥፍኣን እዩ ዝንገር እዘን ምስ ነብሰን ካብ መጠን ንላዕሊ ግዜ ዘሕልፋ ሰባት ኣብ ዓውዲ ሜካፕን ኮስሜቲክስን ነንሓድሕደን ዝተሓጋገዛ ኮይነን ካይሊ ነታ ባዕላ ነብሳ ከተፀባበቕ ዘይትኽእል ኪም ከም ትሕግዛን ንስእሊ ከም ተዳልዋን ይሕበር እዘን ናይ 17 ዓመታት ፍልልይ ዘለወን ኣሕዋት ንምንታይ ማዕረ ክንዚ ክቀራርባ ክኢለን ክሳብ ሕጂ ብንጹር ዘይተመለሰ ሕቶ ኮይኑ እዩ ዝቕፅል ዘሎ ምናልባት ግን ኪም ኣብ ሂወት ዝያዳ ተመክሮን ፍልጠትን ዝዘለበት ብምዃና ካይሊ ካብኣ ትወስዶ ነገር ብምህላው ጥበቕ ኢላታ ክትከውን ከም ዝኽእል ብዙሓት ይዛረቡ ብተወሳኺ እውን ካይሊ ንወላዲታ ብትልግሶ ሓገዝን ፍቕርን ናይታ ገዛ ዝተፈተወት ውላድ ብምዃና ኪም ዝያዳ ክትንከባኸባ ካብ ከባቢኣ ከም ዘይትርሐቕ ይንገር እዘን ክልተ ኣሕዋት ነዚ ሕጂ ኣብ ፋሽን ኢንዳስትሪ በፂሕንኦ ዘለዋ ዓወታት ከመዝግባ ከቢድ ጻዕርን ድኻምን ዘሕልፋ ኮይነን ከም ውፅኢቱ ዝንድነአን ካብ ካልእ ግዜ ዝበለፀን ዝጠንከረን ክኸውን ከም ዘኽኣሎ ይሕበር ካብዚ ዝተጠቕሰልናተን ትካላት ብተወሳኺ ሓደ ናይ ጨና ፋብሪካ ብሓባር ከም ዝመስረታን ካይሊ ንኪም ዘለዋ ፍቕርን ክብርን ንምግላጽ እውን ንሓደ ካብቲ ትውንኖ ሊፕስቲክ ዘፍሪ ክፋል ናይ ትካላ ብስም ሓፍታ ከም ዝገበረተውን ይዘረብ እዩ ምን ካይሊን ካብ ስራሕን ስድራ ቤታዊ ርክበን ወፃኢ ኣብ ግብረ ሰናይ ሓገዛት ከም ዝሳተፋን ንብዙሓት ስድራ ቤታት ጥዕናዊ ኣገልግሎት ዕድላት ትምህርትን ካልእና መቕራብ ኣበርክቶ ከም ዝገብራን ይግለጽ እዩ ኪም ኣብ ሕግን ካልእ ግብረ ሰናይ ሓገዛት ናበርቲዓ ትሰርሕ ምህላዋ ካይሊ ኣሰራ ክትክተል ኣገዲድዋ ከም ዘለውን ይሕበር እዚ ብተወሳኺ ኣብ ውልቃውን ፍቕራውን ሂወተን ግሉጻት ዝኾና ኪምን ካይሊን ሓደ ክልል ዕድመ ዝርከባ ቆልዑ ከም ዘለዎን ይንገር እዩ እተን ስቶርምን ቺካጎን ዝተባሃላ ቆልዑ ክዕከምቲ ኣዴታተን ሒዘንኦ ዝዓብያ ፍቕሪ ንኸማዕብላ ብብዙሕ መንገድታት ይጻዕር ከም ዘለውን ይንገር ኣብ ነፍሲ ወከፍ ሂወተን ዝደጋግፋ ኪምን ካይሊን ዓመታዊ ካብቲ ዘለወን ኣታዊ ንሕሙማት ካንሰር ሓገዝ ከም ዝገብራውን ክፍለጥ ተኻኢሉ ካይሊ ናይ ዓለምና ዝናእሰትን ብገዛእ ርእሳ ዝሃብተመት ቢልዮነር ክብል ድሕሪ ምርክዑ ኣብ መላእ ዓለም ክትዓድ ክፍጠር ተራእዩ ነይሩ እዩ ኣብቲ ግዜ ሃብቲ ስድራ ቤታ ዓብይ ሓገዝ ከም ዝገበረ ዝዛረቡ ገለ ኪላታት ስነ ቁጠባ እቲ ዓወት ንካይሊ ብልክዕ ይግባእ ድዩ ወይስ ግጉይ ፍርዲ ነይሩ ብጭቡጥ መልሲ ክረኽብሉ ከም ዘይከኣሉ እዩ ዝንገር ብዙሓት ብቕርበት ዝፈልጥዋን ኣብቲ ንሳ ተካይዶ ንግዲ ኢድ ዘለዎም ሰባት ግን ካይሊ ባዕላ ፋሕተር ተረኢላ ዝረኸበቶ ሃብቲ ከም ዝኾነን ካብ ስድራ ቤታ ዝኾነ ይኹን ሓገዝ ከም ዘይተገብረላን እዮም ዝማገቱ ዓባይ ሓፍታ ኪም እውን ኣብ ቃለ መሕትት ቀሪባ እቲ ዝተባሃለ ጌጋ ከም ዝኾነን ካይሊ ካብ ግምት ብዙሓት ሰባት ወፃኢ ኣብ ስራሕን ሓርኮትኮትን ከም ተኣምን ብምግላጽ ክትከላኸለላ ተርኣያ እዘን ኣሕዋት ወላ እኳ ኣብ ሓደ ንግዲ ዘለዋን ብሓንሳ ዝውዕላ ተኾና ፍቕረን ግን ብከምዚ ዓለም ዘዛረበ መልክዑ ክሳብ ሎሚ ዕለት ከይነከየ ይቕፅል ከም ዘሎ እዩ ዝዝረብ እዘን ነፍሲ ወከፍ ክፋል ሂወተን ምስ ማሕበራዊ ገጻት ወይ ሶሻል ሚድያ ዝተተሓሓዘ ኣሕዋት ክቡር ዝበሃል ቦርሳታት ጫማታት ጨናታትን ክዳውንትን ንህዝቢ ዓለም ብምርኣይ ሰባት ብሂወተን ክግደሱን ውሉፋት ናይ ቪድዮታትን ክኾኑ እየን ዝሰርሓ ዘለዋ ከምዚ መገዲ ድማ ሂወተን ክሳብ ናይ መጨረሻ ብጥርዚ ሓጎስ ዝተመልአ ክኸውን ዝብህጋ ከም ዝኾነ ይንገር ካብዚ ብተወሳኺ እቲ ብሚልዮናት ዝትመን መነባብሮአን ኣብ ነፍሲ ወከፍ ኣእምሮ ተኸታሊአን ዝተከነነ ምስሊ ክሕዛ ከም ዝገበረን ይግለጽ ብፍላይ ኪም ምስ ሬይ ጄይ ዝተባህለ ራፐር ዝነበራ ፍቕራዊ ዕርክነት መዛረቢ ማዕከናት ዜና ክኸውን ክኢሉ ከነበረ እዩ ዝንገር ምስቲ ራፐር ኣብ ዝነበራ ናይ 3 ዓመታት ዝምድና ኣዝዩ ምቁር ዝኾነ ናይ ፍቕሪ ግዜ ዘሕለፈት ኪም ምስቲ ዓርካ ኣብ ሓደ ኣጋጣሚ ዝፈጸምዎ ፆታዊ ርክብ ሰሊኹ ድሕሪ ምውፅኡ ምስ ሬይ ጄይ ዝነበራ ርክብ ክትበትኽ ተገዲዳ እቲ ኣብ ግዜኡ ዓለም ሙሉእ ዘደንፀወ ክስተት ክሳብ ዝቐረባ ግዜ መዛረቢ ኣርስታት ክፈጥርን ሸፈነ ክረክብ ክኢሉ ከም ዝነበረውን ይንገር ካብዚ ብምብጋስ እውን ብዙሓት ወገናት ምክንያት ህቡብነት ኪም እቲ ሰሊኹ ዝወፀ ቪድዮ ከይኮነ ኣይተርፍን ይክብሉ ሪቶታቶም ክህቡ ከም ዝተራእዩን ይሕበር ብኣንጻሩ ንእሽተይ ሓፍታ ኪም ምስ ስኮት ዝተባሃለ ውልቀ ሰብ ዝመስረተቶ ፍቕራዊ ዝምድና ግን ኣብዚ እዋን ኣብ ጽቡቕ ኩነታት ከም ዝርከብን ሓንቲ ቆልዓ ወሊዶም ሂወቶም ይመርሑ ከም ዘለውን ይዝጋድ እታ ንምህባብ ስድራ ቤታን ገዛእ ርእሳን ምክንያት ዝኾነት ኪም ግን ምስ ካንየ ዌስት ዝነበረ ሓዳር በቲኻ ካልኦት ደቂ ተባዕትዮ ሓሰሳ ምባል ከም ትርከብ እዩ ክፍለጥ ተኻኢሉ ዘሎ ዝኸበርኩም ተኸታተልቲ ሲነማ ሰመረ ንሎሚ ዝበልና መደብ እዚ ነይሩ ዓጊብኩም ተዘናጊዕኩም ተማሂርኩም ክትኮኑ ሰምሉ ተስፋ ኢና ሰብስክራይብ ኮመንት ሼር ላይክ ምግባር ኣይትረስዑ እንዳበልና ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላምን ጥዕናን ንኹልና